ኢየሱስ ሕፃናት ይፈቱ እግዚአብሔር ይመስገን ኢየሱስ ጎይታ አሜን ኢየሱስ ፈትወኒ እስክበሉ ፈትወኩም አሜን نحن خان فتوكم يسلد فتوكم آمين كنصلينا هاللويا عينتكم شفنوا just you can close your eyes for prayer بأملاح حبيرنا نباركه بناس እግዚአብሔር ይመስገን حبيت እግዚአብሔር نبارككم علينا بيسوع ክርስቶስ ስም نصلي علينا እግዚአብሔር አቦ አቤትካ ይተኸሉ አጋሮም ኩሉ ጊዜ አብ አሰርካ ይኹን بشم يسوع كريستوس أب سبحي يطلقه ويتا حجن زل على متاوم نوصوم نسخ حلو يا بير برهان كابل عليهم يخون أمرهم يبارخ مستوى علم زبلة يبارخ كاب كفو محزنة كاب كفو صلوات بشم يسوع كريستوس دم ود يسوع كريستوس نشوفنا مالنا ملك الدحن قبر الله مالنا تعنهم زبلة يبارخ حمام زبلة خلوا بيسوع كريستوس يفوس يا بير أملاح كباركون أقل قلوا سخان جرخان ما يكان كبار خلق حمام كم ما خلك خرحيو أما خلك ما خان سويس التواجر أيتهلون صحفي ما بيسوع كريستوس سن بزبر خزين باركم علينا شم يسوع آمين يا بيري باركم እግዚአብሔር ይባርኩም ሃሎ ህዝብ አምላክ ከመይ ሓዲርኩም ሃገር ሰላም ዲዩ ኩሉ ደሓን ዲዩ ኢየሱስ ኣብ ዘለዎ ሰላም ኣሎ አሜን ኢየሱስ ኣብ ዘለዎ ደሓን ኣሎ ኢየሱስ ኣብ ዘለዎ ዕረፍቲ ኣሎ ንምድሪ ተበፅሓን ዕልቕልቕ ተብላን ሩባ ኣምላኽ ማይ መሊኡ ኣሎ አሜን ምስታይ ናትና ግደይ ማለት እዩ آمين موساد نات ناقدي أبقول نخم زلوا ربع أملاح ما يملي إلا ولو أملاح مسكن ناي بركة ربع ناي تسقى ربع ناي حيل ربع ناي متصنع ربع أملاح ما يملي إلا خبرنا أملاح يخون آمين ربع أملاح ما يملي الله هاليلويا يسوع قويتايو مزمران زابير عزيزو يبارككم صبوا خنه جزي صنيحنا ملاح مسكن ምናልባት ናትጽል ጊዜና መታንቀልጥፍና ሐንከይድ አጋይሽ አመንጎና ተለኹም አጋይሽ ንሕራለኹም ኮንኩም መጀመሪያ ጊዜ አመንጎና ዝተረኸብኩም ንሕራለኹም ኮንኩም ክንላለየኩም ኣብዘለኹም ምልክት ሃቡኒ እንድሕር ደይራኹም ከኣ ኢድኩም ሓፍ ኣቢልኩም ኣብ ሰባሎ በሉ ርእለኹ መስለን ንብዚ ሓራይ ካልእ ወላ ንስኹን ጋሻ ያኺ ካልእ ዌልካም ባክ ዌልካም ቱ ናይሮቢ ካልኦት ተለኹም اوكي او ترى يدرز الله اوكي بزون نرى الله كبرنا املاح يخون بزون نرى الله ابزي يلن بس شاف زي يلن اشي املاح مسكن توم زلهم ابزلهم موتسو كابي كم مصاخمن سمكمن كتلالو يناخم مالس يا بير مسكن بروحاوي باخا خجمر ابدحريت مايك حبيبه سلام أملاك مسكولاتكم يهون آمين أنا مرهاوي موسى يبهل كوادي سواي مسيح ويلكم مرهاوي
መዓልቲ ቤት እየ ናብ ምሕያቡ ካብ ኣዲስ ኣበባ ኢና يا ويلكم قابل ድሓን መጻኹም ሓደ ስድራ ተወሲኾምና ኣሎ ማለት እዩ يا ويلكم ናብዚ ክንመጽ ኢና أنا قاشا خونك ጋሻ ይኮንክን ግን እንደገና ድሕሪ ዓመታት ክመጽ ዞም ኩሎም ሰው ኣይፈልጡኹን እዮም سلام إفراتا محرسي مبهال قال زي أبا تخرستيان زعاب غلا تمليسي الله يا ويلكم نخلاتكم ويلكم آمين آمين قدم سلاز نبرت ويلكم تلوكم علىهم دحيركم تمصاهم مالتي ويلكم Seattle I live in Seattle so good to see all of you thank you اي تبارك إفراتا Elroy Jonathan from Minnesota. wow great Danait Mahari have DC. welcome قاعد حن مصاهم سب أمريكا قاعد حن مصاخن سلام فيروز كداني بحال كاب سياتل يمتى واو كبرنا أملاح يكون كلا لنا ديو ولا أوكي ساتهم تراين دحدا خوينهم أحفظ أبينا ناي إبنزر welcome كنوا بلو منا أوكي welcome back عندنا قاعد حن مصاخي شاملا خان حقو سكم مو إلك الله فيش بنير نفاس بس في نسترا حاجة مقارنة تغير لله مالتي كبرنا أملاح يكون هاليلويا يسوع قوي تاي أمين لما تنبهتا حلف نزمت صلوا سنبت ناي روح سامراوي موزع نقبر اللي مالتيو من قنان زلوا ما نمحجز الذي تدايلنا خدمت كذا خاخركم يفتو قدام توم ناي صلوت مرحب صلوت تقلقلوا سوات أبتي جروبكم صحيفنا نيرنا قدام لك ساعات 4 نركب كلونا مالتيو أيتي ترفو كذا خاخركم يدلي صبوت خنا كزيه كلونايو كبرنا أملاح يخون يسوع قوي آمين أوكي سومنا وتقصن نوصل على نايكونه أبنا حدنا أبزبل زوريا لأن سومن الناس تنتنايون إن تكبرنايون إني تقصي كوها بنا أملاح مسكن أبروان 10 حلف سومن تاينيرو ها من ذكره أملاح منفسيو تمسقوا لخا بحقن بمنفسن كسجدلو يجبا إلى يرنا أملاح مسكن كاب حجني يزولوا صومنات كاب نحرفكم زبل أبروان 10 كزارب كله نفقرن نسناي جبرن نمن قح أبنا حدنا نتاي نقبر نستقبل آمين أبقولنكم زلوا فكرة كايس كله فكرة كاي ولو جابير مسكن واقع استخفله لا كريستوس يسوع فقري استخفله أملاح مسكن فكرة كاي خن بحالنا حدنا أزي سنايو كاله قاشة خلاليكم يا أملاح مسكن بعبي بعلو رأسه خلاليكم كاب فانكوفر حونا أقل قال ميكيل يتبارخ بميسيناوي عيو مونغنا بتفعل على بوتان دازره يوصي مالتي أملاح مسكن بخو مخنيات كا زين كل تسومن أبزيك النيلو مالتي صرت معلتي أملاح مسكن ده حلف سنبت وقت يوم سلزنا ورعد لا يرخبنا مونغنا خركب لو مجن مونغنا له بعبي خات قال جزابير زكاف لنا نسيو كبرنا أملاح يكون سلزي كم ناي جزابير سب كم يجرنا ينا نقبله كبرنا أملاح يكون هونا ميكيل أب السودان دحيرون دو أفريقيا حجخا أبتا أب فانكوفر دلا رحابوت بيت خرسيان نتي كفلونجلنا مرحي زقلقل دلو حوناي مالتي أملاح مسكن الذي ساعاتو سلتي نأملاح دلو فرنا أملاح نمسكنه يا أول كان مايك حوي
سجاب دلوه حجزنيا أملاك مسجن سكنا أملاك أنا مسكنينا إذا ما عاد سباس اللي تجابرنا نزخة هنسمع إجابة يرسل دبك عنه مسكن يسوع راح كونا بقولي هيتفليني أتبغ يفل كم تواتعني رترح بالوسك راح كونا بقولي هيتفليني أتبعي فلك كم تواتعني تراي كونا بقولي هيتفليني أتبعي فلك كم تواتعني كلاتنا بدلنا نمن باري أسقاق إليو هاليلويا سلزلوخا نمن باري أستماق إليو هاليلويا أملاخ الله أبزفانو أمين قرمان كبرين تخللو يسوس الله يسوس الله أبزفانو قرمان كبرين تخللو بقدمو نسو حيال فكرة كله يسوس بقدمو نسو حيال فكرة كله يسوس يبال يسوس يبال يسوس يبال يسوس يبال يسوس كرسوس قويتاي آمين عبد الله نيات طويلنا خلنا سقال أملاك نجنسلينا قال قدامي ملأختي تسالونكي معرف حدا تغسع 10 كم زدبلنا إجابة قال نركب بشم يسوس كم بوبي قدامي تسالونكي معرف حدا تغسي 10 ما أنت زون نتي بأنا تسبك قال أملاخ مستقبلكم أمو نسو أبختكم التأمنوا زلهم زعاي زلو كم تي بحقي خوينو وزلو قال أملاخ مبر كم قال سب سلازي تقبلكم نحنا كيب كورنا نأملاخ نمسجنو علنا معرف كلتا غريتا قدامي تسالونكي معرف كلتا تقص 10 مالتي دقيمة خم بباية ما أنت زون نتبع أنا التسبك قال أملاخ مستقبلكم أمو نسو أبختكم التأمنوا زلهم زعي زلو كمتي بحقي خوينو زلو قال أملاخ مبر كم قال سب سلازي تقبلكم نحنا كيب كورنا نأملاخ نمسجنو علنا قدوس جابر أملاخنا أزينا نمسجنك سلز عدل زي خبرنا بكالنا جابر بزما علتزي بزرف دزي أما أدي قال كخنركب أبيت كخنركب كبخاس لدخلنا كبر كلنا عخيرون حجر ما جابر أملاخ نعين بارخة نزق الأملاخ كزارب نوب منفس كخد فنيت الله نحواتي دماغ جابر أبو أنا دزارب وقال بتخكل كردو وخلو بمنفس كدقفهم جزينا بارخ بسم يسوع آمين عبد الله ناخذ كنا بلينا
ስለዚህ ኣብዚ ደንበብክዎ ጥቕሲ ቀዳማይ ተሰሎንቄ ንባልባሽ እቶም ኣርእስቲ ክንጽሕፍ እንደሊ ወይ ከም ኣርእስቲ ናይ ሎማዓንቲ ኣርእስትና እንታይ እዩ ሓይሊ ቃል ኣምላኽ ኣብ ህይወት ሰብ ተሰሎንቄ ሓይሊ ቃል ኣምላኽ ኣብ ህይወት ሰብ ተሰሎንቄ ንምንታይ ኣብዛ ጥቕሲ ደንበብናያ ጥቕሲ እንታይ ድብል ቃል ረኺ ይርኢና ኣለና ዝዓይ ቃል ሓቀይ ኣባኻትኩም እተኣምኑ ዘለኹም ዝዓይ ዘሎ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩሞ ንሕና ንኣምላኽ ነመስግኖ ኣለና ስለዚ ቃል ኣምላኽ ይዓይ እዩ ኣሜን ቃል ኣምላኽ ዝዓይ ቃል እዩ ወይ ድማ ከምቲ ሓይሉ ኣባኻትኩም ከእቱ ጀሚሩ ዘሎ ወይ ድማ ውፅኢታውያን ክገብረኩም ጀሚሩ ዘሎ ወይ ከዓ ጸለውቲ ክገብረኩም ጀሚሩ ዘሎ ሓይሊ ቃሉ ስለዚ ሓይሊ ቃል ኣምላኽ ኣብ ህይወት ሰብ ተሰሎንቄ ኩላትና ከም ንፈልጦ መጽሓፍ ተሰሎንቄ ጳውሎስ ይጽሒፍዎ ኣብ 51 ዓመተ ምህረት ኣብ ካልኣይ ጉዕዝኡ ካብ ቆሮንቶስ ማልባሽ ኣብ መሰራርቱ ክንሪኦ እንተደሊና ኣብ ግብረ ሐዋርያት ምዕራፍ 17 ካብ 1 ስጋብ 9 ክንረኽቦ ንኽእል ኢና እዘን ክልተ መጽሓፍቲ ናይ ሰብ ተሰሎንቄ ብዛዕባ ፍጻሜ መወዳእታ ዘመን እየን ዝዛረባ ኣይኮነን ስለዚ ቀንዲ ማእኸላይ ጥቕሲ ናይ ቀዳማይ መልእኽቲ ተሰሎንቄ ወይ ድማ ሕመረ ጥቕሲ ናይ ቀዳማይ መልእኽቲ ተሰሎንቄ ኣብ ቀዳማይ ተሰሎንቄ ምዕራፍ 4 ጥቕሲ 14 ንረኽባ ማለት እዩ ኣብኣ ክንከይድ ኢና ከምዚ ድብል ናይ እግዚአብሔር ቃል ነንብብ ማለት ኢሉ ኢየሱስ ከም ዝሞተን ከም ዝተንስአን ኣሚንና እንተኾይንና ከምኡውን ኣምላኽ ነቶም ብኢየሱስ ደቀሱ ምስኡ ከምጾም ወይ ድማ ኢየሱስ ከም ዝሞተን ከም ዝተንስአን ስለንኣምን ማለት እዩ ኣምላኽ ነቶም ብኢየሱስ ደቀሱ ምስኡ ከምጾም ክብርና ኣምላኽ እውን ስለዚ ብዚአን ክልተ ቃላት ኣለዋ ሳኻ እንታይ ዝብለን ነቶም ብመን ብኢየሱስ ትሕት ኢሉ ከዓ ነቶም ብኢየሱስ ዝሞቱ እውን ይብል ክገልጽ ከሎ ስለዚ ብኢየሱስ ደቀሱ ኣለዉ ብዘይ ኢየሱስ ድማ ዝሞቱ ኣለዉ ስለዚ ነቶም ብኢየሱስ ዝደቀሱ ትብል ቃል ኩሉ ግዜ ርኢኹም ድቃስ ክንሓስብ ከለና እንታይ ንሓስብ ድቃስ ግዝያዊ ሕቀይ ካብቲ ኣምላኽ ብምሕረቱ ድሃበና 24 ሰዓት ሕጂ ደቂሱሎ ተልካይ ሓደ ሰብ ድሕሪ 6 ሰዓት ድሕሪ 8 ሰዓት እንታይ ክገብር ይትሰብ ክትስዩ ስለዚ ድቃስ እንታይ ምዃንና ንርኢ ግዝያዊ ከም ምዃኑ ንርኢ ካልኣይ ከዓ ድሕሪ ድቃስ እንታይ ከም ደሎ ምትንሳእ ከም ደሎ ከዓ ንርኢ ማለት እዩ ስለዚ ነቲኦም እንታይ ኢልዎም ብኢየሱስ እንታይ ዝገበሩ ኢልዎም ዝደቀሱ ክብርና ኣምላኽ ደቂሶም እዮም ደለዉ ኣብ ምንታይ እዮም ደቂሶም ደለዉ ኣብ ህላውነት ኣምላኽ ብሰላም ዓሪፎም ኣለዉ ይብል ደስ ኣይብልን ስለዚ ነቶም ኣብ ህላውነት ኣምላኽ ብሰላም ዓሪፎም ደለዉ ይብል ኣሎ ኢየሱስ እንታይ ክገብሮም እዩ ንዕኦም ከምጾም ሽዑ ኢሉ ሶም ቅልምት ሶም ምስተሱ ማለት ንሕና ኸ ኢሉ ክሳዕ ምጽኣት ጎይታ ብህይወት እንጸንሕ ኸ ነቶም ዝደቀሱ ኮቶ ከምዘይ ንቕድሞም እዚ በቓል መን በቓል ጎይታ እንታይ የረጋግጽ ይደሎ ብናተይ ርእይቶ እውን ኣይኮነን ንብሎ ኣሎ በቓል መላእኽቲ እውን ኣይኮነን ንብሎ ኣሎ በቓል መን በቓል ጎይታ ንብለኩም ኣለና ክብርና ኣምላኽ ይኹን ጎይታ ሲሉ ሽዑ ባዕሉ ጎይታ ባዕሉ ስከበሉ ባዕሉ ይድመጽ ማለት ገለይ ልእኽኒ ጎይታስ ባዕሉ ብናይ ትእዛዝ ጭድርታ ሓደ ኢየሱስ ድማ በታ ዓባይ መዓልቲ በለ እንታይ ኮነ ኸ ጨደረ ብናይ ትእዛዝ ጭድርታ ካብ ኣፉዚ ጭድርታ ሓይሊ ቃል ክወፂ ማለት እኳ ብናይ ትእዛዝ ጭድርታ ብድምፂ ሊቀ መላእኽቲ ኣሻሕ ግዜ ኣሻሕ ኣላፍ ግዜ ኣላፍ መላእኽቲ ከም ደለዉ እንታይ ንገብር ኢና ንፈልጥን ንኣምንን ኢና ንዕኦም ድማ ናታቶም እኳ ሓደ ሊቅ መልኣኽ ኣሎ ማለት እዩ ስለዚ ብድምፂ ናቱ
ካልኻ ብመለኸት ኣምላኽ በዚ ሰለስተ ነገር እንታይ ክገብር ይብል ብድምፂ ኣምላኽ መለኸት ኣምላኽን ካብ ምንታይ ክወርድ ይሽዑ ካብ ሰማይ ክወርድ ኢሉ ክብርና ኣምላኹን ኢየሱስ ክመጽእ እዩ ካብ ሰማይ እንታይ ክገብር እዩ ክወርድ እዩ ዝክሮ ዲኹም ነቶም ሰብ ገሊላውያን እቶም ክልተ ጻዕዳ ዝተኸደኑ ኣቱም ሰብ ገሊላ ስለምንታይ ኢኹም ናብ ሰማይ አንቃዕሪርኩም እንታይ ትገብሩ ዘለኹም ትጥሙቱ ዘለኹም እቲ እንዳረኣኹሞ ዝኸደ ጎይታ ልክዕ ድማ ብደበና ከምኡ እንዳረኣኹሞ እንታይ ክገብር እዩ ክመጽእ እዩ ስለዚ ዮሐንስ ነዚ ኸጽንዓልና ከሎ ከምዚ ኢሉ እንሆ ብደበና ይመጽእ ኣሎ ኩለን ኣዓይንቲ ዞም ዝወግዎ ከዓ ክርኤ እዮም ብዘሎ ዓሌታት ምድሪ ክበኺሉ እዮም እወ ኣሜን ኣልፋን ኦሜጋን ኣነ ይብል እቲ ዘሎን ዝነበረን ዝመጽእ እግዚአብሔር ኣምላኽ ክብርና ኣምላኹን ዝመጽእ ኢሉ ካ ዮሐንስ እንታይ ገይሩልና ኣረጋጊጽልና እምበር ሽዑ እዚ ምስ ኮነ ክወርድ እንከሎ እንታይ ድኸውን እቶም ብክርስቶስ ዝበልናዮም ኣብ ህላውነት ኣምላኽ ደቂሶም ዘለዉ ንሳቶም ቅድም እንታይ ኮኑ እዮም ይብል ቅድም ንሳትዮም ትስኡ ኩሉ በብስርዓቱ ኢልና ኣሎ ቆሮንቶስ ቅድም ንሶም ክትስኡ እዮም ኢሉ ድሕሪዚ ንሕና ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና እንታይ ክንከውን ኢና ክንለዓል ብደበና ክንለዓል ኢና ኢሉ ክብርና ኣምላኹን ስለዚ ድምፂ ወይ ከዓ እቲ ሓይሊ ናይቲ ቃል ነቶም ዝደቀሱ ንዖም ታገብሮም እዩ ከተሰኦም እዩ ንዓና ከዓኒ ሓይሊ እቲ ቃል እንታይ ክገብረና እዩ ክልውጠና እዩ ኣለዋውጣና ክዛረብ ከሎስ ነዚ ኩሉ እቶም ብጎይታ ደለና ማለት እዩ ከም ቅጽበት ዓይኒ ይብል ወይ ከዓ ከም ቋሕ ሰም እንታይ ክንከውን ኢና ይብል ክንልወጥ ኢና ሽዑ ብደበና ከዓ እንታይ ክንገብር ኢና ክንለዓል ኢና ኢየሱስ ክርስቶስ ጎይታ እዩ ስለዚ ይብል ደጊም ወይ ከዓ ይብል በዘን ቃላት እዚአን ንሓድሕድኩም እንታይ ግበሩ ተጸናንዑ ኢየሱስ ጎይታ እዩ ኣሜን ዶ ኣቱም ሕዋተይ ኢሉ ካ ዮሐንስ ሕጂ እንታይ ኢና ውሉድ ኣምላኽ ኢና ኣሜን ዶ ነቶም ዝተቐበልዎ ድማ ውሉድ ኣምላኽ ክኾኑ እንታይ ሃቦም መሰል ሃቦም ሕጂ ውሉድ ኣምላኽ ኢና እንታይ ከም ንኸውን ድማ ገና ኣይተገልጸን ንሱ ምስ ዝግለጽ ግና ክብርና ኣምላኹን ንሱ ብደበና ምስ ዝግለጽ ግና ከምታ ደለዋ ልክዕ ከምኣ ክንሪአና ኢሉ ኣሜን ዶ ባር ኢሉ ሽዑ ዮሐንስ እዛ ተስፋ እዚኣ ደላቶ መን እዛ ተስፋ እዚኣ ደላቶስ ኣሜን ኢየሱስ ጎይታ እዩ ባር እዛ ተስፋ እዚኣ ደላቶ ከምቲ ንሱ ንጹህ ዝኾነ ርእሱ የንጽህ ኣሜን ኢየሱስ ክርስቶስ ጎይታ እዩ እምበር እቲ ቀንዲ ሕመረት ናይቲ መልእኽቱ ናይ ቀዳማይ ተሰሎንቄ እዚ እዩ ንምንታይ ዕላማ እዩ ጳውሎስ ጽሒፉሎ ብውሕድ ሰለስተ ነገር ክነግረኩም እዩ ሓደ ሞት መወዳእታ ከም ዘይኮነ ክርስቶስ ንሞት ከም ዝሰዓሮ እሞ ምምጽኡ ኸ ርግጽ ምዃኑ ብምርዳእ ከም ክርስቲያናት ብምንቅሕን ድርዕ እምነትን ፍቕርን ተስፋ ምድሓን ከዓ ከም ቁራዕ ርእሲ ተኸዲኖም ብጥንቃቐ ነቲ ድመጽእ ጎይቶኦም ምእንቲ ክጽበዩ ኣሜን ባር መጽሓፍ ቅዱስ ተሪእናዮ ብዛዕባ ምጽኣት እቲ ዋና ነገሩ ማለት እዩ ይገርመኩም ኣብዘን 5 ምዕራፋት ክጽሒፉ ከዓጽወን ከሎ ብዛዕባ ምጽኣት ክርስቶስ እንዳዘከረ ብዛዕባ ምጽኣት ክርስቶስ እንዳጠንቀቐ እዩ ጳውሎስ ጽሒፉ ቀዳማይ ናይ ራብዓይ ምዕራፍ መወዳእታ ኦልሬዲ አንቢብና ያለና ናይ ቀዳማይ ምዕራፍ መወዳእታ ንራእያ ከምዚ ይብል ቀዳማይ ምዕራፍ 9:10 በሓደን ደለዋ ነቲ ህያውን ናይ ሓቂ ኣምላኽ ከተገልግሉ ነቲ ካብ ምውታት ዘተንሰኦ እሞ ካብቲ ዝመጽእ ቁጣዕ ዘድሓነና ወዱ ኢየሱስ ከዓ ካብ ሰማያት እንታይ ክትገብሩ ክትጽበዩ ምዕራፍ 2 መወዳእታ ከዓ ንራእያ ጥቕሲ 19:20 ክብርናን ሓጎስናን ንስኻትኩም ኢኹም እሞ ኣብ ቅድሚ ጎይታ ኢየሱስ ብምጽኣቱ ተስፋና ወይ ከዓ ሓጎስና ወይ ኣኽሊል ትምክሕትናስ መን እዩ ንስኻትኩም ዶ ኣይኮንኩም ኢየሱስ ብምንታይ ብምጽኣቱ
ምዕራፍ 3 ها መወዳእታ ንራያ 13 በቲ ምጽአት ጎይታ ኢየሱስ ምስ ኩሎም ቅዱሳኑ ኣብ ቅድመ ኣምላኽናን ኣቦናን ብዘይ ኣበርን ቅድስናን ከም ትርከቡ ልብኹምን ምእንቲ ክጸንዕ ከምቲ ንሕና ንዓኻትኩም እነፍቅረኩም ዘለና እግዚአብሔር ንሓድሕድኩም ንኹሉ ሰብን ፍቕሪ ይወስኩምን የብዛሓልኩምን ኢሎም ስለዚ ኣብዚ ኸዓ በቲ ምጽአት ጎይታ ኢሉ ምዕራፍ 4 ኣንቢብና ኢና ምዕራፍ 5 ኸዓ ንኺድ ጥቕሲ 23 ኣምላኽ ሰላም ከኣ ባዕሉ ኸ ንኹሉ እንትናኹም ይቐድሶ ኣሜን ኣምላኽ ሰላም ባዕሉ ኸ ንኹሉ እንትናና ይቐድሶ በቲ ምጽአት ኢየሱስ ክርስቶስ ካኢሎም ኣብዚ ብዘሎ መንፈስኩም ነፍስኹም ስጋኹም ብዘይ መንቅብ ክርከብ ይታሓሎ ባር ቀንዲ ዕላምኡ እንታይ እንድሕር ኢልና መጽሓፍ እዩ ብዛዕባ ምጽአት ክርስቶስ ርግጽ ምዃኑ ንምንጋር እዩ ካልኣይ ዕላማ መጽሓፍ እዩ በቲ ሽዑ ኣብ ኦም ዝወርድ ዝነበረ መከራን ኣብ ዝርኦም ዝወርድ ዝነበረ መከራን ሰገጥ ከይበሉ በአንጻሩ ኳዳ ብእምነትን ብፍቕርን ብምዕባዮም እምነቶም ድማ ናብ ብዘላ ዓለም ስለ ዝተወርየት ንኣምላኽ ከመስግንን ንዖም ከዓ ከተባብዕን ኣሜን ኣብ ምዕራፍ 2 ጥቕሲ 14 ከም ዝብል ቃል ንረክብ ኣሕዋትየ ኢሉ ንስኻትኩም ሲ ነተን ብክርስቶስ ኢየሱስ ኣብ ይሁዳ ዘለዋ ማሕበራት ኣምላኽ ሰዓብተን ኮንኩም ኢኹም እሞ ከምቲ ንሳቶም ብኣይሁድ ሓሳረ መከራ ዝጸገቡ ንስኻትኩም እውን ብኡ ብደቂ ዓድኹም መከራ ጸገብኩም ንጎይታ ኢየሱስ ሓደ ንነቢያትን 2 ዝቐተልዎም ንኣና እውን 3 ዝሰጉና ዘለው ንሳቶም እዮም ዕላማ መስጎጊኦም ከንታይ ዋና ዕላማ መስጎጊኦም ኣሕዛብ ምእንቲ ከይድሕኑ ንሕና እንታይ ምእንቲ ከይንነግሮም ባላ ዘራርባ ኣፍና ከዓጽቡ ማለት እዩ ንዓና ብምኽልካሎምሲ ንሳቶም ሓደ ንኣምላኽ ባህ ኣየበልዎም 2 ኸ ንሰብውን እንታይ ገብሩ ኣለዉ ይጻረሩ ኣለዉ ከምዚ ኩሉ ሳዕ እንታይ ገብሩ ኣለዉ ሓጢኣቶም ይምልኡ ኣለዉ ግናኸ መዓት ክሳዕ መወዳእታ ወሪድዎም ኣሎ ወይ ከዓ መወዳእቶም እንታይ ኢልዎም መዓት እዩ ስለዚ እዞም ሰባት እዚኦም ኣብ መከራ ነይሮም ብደቂ ዓዶም ድማ መከራ መጺዎም ኣይኮነን እቶም መከራ ደምፁ ከዓ መወዳእቶም እንታይ ይብሎም ኣሎ መዓት እዩ ሕጂ እውን እንተኾነ እንታይ ይብሎም ኣሎ ኣብቲ ሽዱ ዝፀሓፈ ኣሎ መዓት ወሪድዎም ኣሎ ከም መዓት ክጋላገሉ እንድሕር ኮይኖም ምስ ዝጓጉ ጥራሕም ጠጠው ከብልዎ ደሎ ኮነን ሕጂ እዚ ኣብኦም ዝወርድ ዝነበረ መከራ እዩ ኣብ ከባቢኦም ዝወርድ ዝነበረ መከራ ካብ ምዕራፍ 3 ራእዩ ጥቕሲ 1 ከምዚ ይብል ስለዚ ካብኡ ነጆው ክንዕገስ ስለ ዘይተኸኣለና ኣብ ኣቴና በይንና ክንተርፍ ጽቡቕ ኮይኑ ተራየና ጥቕሲ 3 ራእይዋ ሕጂ በዚ ጸባ እዚ ሓደ እኳ ስንክልክል ከይብል ነዚ ከም እተመደብና ንስኻትኩም ባዕልኻትኩም ትፈልጡ ኢኹም እሞ ንጢሞቴዎስ ሓውና ብወንጌል ክርስቶስ ንኣምላኽ ኣገልጋልን ንሱ ከጽንዓኩም ብዛዕባ እምነትኩም ከህድኣኩም ለኣኽናዮ እምበር ክምሳኻትኩም ከለና ጸበባ ከም ዝመጸናስ ቅድም እንታይ ጌርናኩም ነርና ኢና ነጊርናኩም ከምቲ ትፈልጥዎ ከዓ ከምኡ ኮነ ስለዚ ኣነ ድማ ካብኡ ነጆ ክዕገስ ምኽኣል ስለ ዝሰኣንኩ ምናልባሽ እትፈታኒ ፈቲንኩም ከይህሉ እሞ እቲ ጻዕርና ኮንቱ ከይከውን ኢለ እምነትኩም ምእንቲ ክፈልጥ እየ ዝለኣኽክዎ ኢሉ ስለዚ መከራ ስለምንታይ ድመጽእ ቀንዲ ዕላሙ እምነትካ ከጥፍእ ኣብቲ ምእንቲ ከይንነግሮም ንመን ንኣሕዛብ ስለዚ ኣብ ኣሕዛብ እታ እምነት ምእንቲ ከይትትከል ኣብቶም እምነት ተተኸለትከ እታ እምነት ምእንቲ ክትጠፍእ ስለዚ ጳውሎስ እንታይ ይብሎ ኣሎ ኣቐዲምና ነጊርናኩም ነርና ኢና ስለዚ ዝበጽሓኩም መከራ ሕጂ ከዓ ኣባና ትርእይዎ ዘለኹም መከራ ንባልባሽ እትፈታኒ ፈቲንኩም ከይከውን ሞ እምነትኩም እንታይ ምእንቲ ከይትኸውን እምነትኩም ምእንቲ ከይትጠፍእ ወይ ከዓ ብዛዕባ እምነትኩም ምእንቲ ክፈልጥሲ ንጢሞቴዎስ ሰደድክዎ ይብሎም
ገርሞኩም ግን ድገርሙ ሰባት እዮም እዞም ሰብ ተሰሎንቄ ኣብ ጥቕስ 6 ግን ከምዚ ይብለና ሕጂ ግና ጢሞቴዎስ ካባኻትኩም ናባና መጺኡ ከምቲ ንሕና እናፈቐኩም ዘለና ክትርኢና እናናፈቕኩም ኩሉ ሳዕ ብጽቡቕ ከም ትዝክሩና ብናይ እምነትኩምን ፍቕርኹምን ምስ ኣበሰረና ስለዚ ኣሕዋቴ ሳላ እምነትኩም ኣብ ኩሉ ጸበባ መከራና ብዛዕባኹም እንታይ ጌርና ተጸናናዕና ብጎይታን ተጸናዕኹም ሲ ንሕና ደጊም እንታይ ክንገብር ኢና ኢልዎ ብህይወት ንነብር ኣሎና ባር ተኻላይ ዕላማ መጽሓፊኡ እንታይ እንድሕሪልና ኸ በቲ ኣብ ዙርዮም ኣብኦም ዝወርድ ዝነበረ መከራ በቲ ኣብ ዙርዮም ዝወርድ ዝነበረ መከራ ብኡ ሰልከይ ከይበሉ ወይ ከዓ ንድሕሪት ከይበሉ ብኣንጻሩ እኳ ምስቲ መከራ እንዳተዳፍኡ እሞ ከዓ ብፍቕርን ብእምነትን ብምዕባዮም ስለዚ ነገር እዚ ንኣምላኽ ከመስግንን ንዖም ከዓ እንታይ ክገብር ንዖም ከዓ ከተባብዕን እዩ እዚ ጽሒፍዎ ማለት እዩ ሳልሰይቲ ናይ መወዳእታ ስለምንታይ ዕላማ እዩ ጳውሎስ ጽሒፍዎ እዚ መልእኽቲ ተይልና ከዓ ክርስትና ናብራ ይሕዋቴ ኣሜን ክርስትና እንታይ እዩ ናብራ እዩ ክርስትና ናብራ ስለ ዝኾነ ቅዱስ ዝኾነ ናብራ እንዳነበሩ ከምቲ ንሱ ኣብ ማእኸሎም ከሎ ኣርኣያ ዝኾኖም ብቅድስናን በእዳውካ ብምዕያይን ኣርኣያ ዝኾኖም ንሳቶም ድማ በእዳዎም እንዳጻዓሩ ቅዱስ ህይወት እንዳነበሩ ምእንቲ ክመላለሱ ምዕዶ መሃቢ እዚ ሳልሳይ ዕላምኡ ስለዚ ኣብዛ መጽሓፍ እዚኣ ጎሊሓ ንሪኣ ጥቕሲ ሓሳብ እንታይ ኣላ ቅድስና ትብል እያ ቅድስና ንእግዚኣብሔር ኣሜን ዶ ስለምንታይ መጽሓፍ ቅዱስ ክዛረብ ከሎ ብዘይ ቅድስና ንኣምላኽ ከስምሮ ዝኽእል ወልሓደ የልቦን ሕጂ ኣብ 4 ምዕራፍ 2 ጥቕሲ 10 ንኸይድ እሞ ከምዚ ኢልዎም ኣባኻትኩም እተኣምኑ ዘለኹም ኢልዎም ብቅድስናን ብጽድቅን ብዘይ መንቅብ ምንባርና ሓደ ንስኻትኩም ክልተኻ ኣምላኽ እንታይ ኢልዎም ምስክርና ኢልዎም ስለዚ ኣብ ማእኸልኩም ክንነብር ከለና ሲ ብምንታይና ነብር ነርና ብቅድስናና ነብር ነርና ብዘይ መንቅብ ኢና ነብር ነርና ነዚ ከዓ ንስኻትኩም እንታይ ትገብሩ ኢኹም ንስኻትኩም ምስክር ኢኹም ብዓብይኻ ኣምላኽ ሲ ነዚ ነገር እዚ እንታይ እዩ ምስክር ኢልዎም ሽዑ ኣብ ምዕራፍ 3 ከምቲ ንሕና ብቅድስናን ብዘይ ኣበርን ዝተመላለስና ምዕራፍ 3 ሽዑ ንስኻትኩም ድማ ኢልዎም ጥቕሲ 13 ረእዮ ሕጂ ምዕራፍ 3 ጥቕሲ 13 በቲ ምጽኣት ጎይታ ኢየሱስ ምስ ኩሎም ቅዱሳን ኣብ ቅድመ ኣምላኽን ኣቦናን ብዘይ ኣበርን ብቅድስናን ከም እትርከቡ ልብኹም ምእንቲ ክጸንዕ ኢልዎ ስለዚ ከምቲ ልክዕ ንሱ ኣብ ማእኸሎም ብቅድስናን ብዘይ መንቅብን ዝተረኸበ በዚ ከዓ ንሳቶም ምስክር ዝኾኑ ኣምላኽ ከዓ ነዚ ድመስከረው ልክዕ ንሳቶም ድማ ከምኡ ዓይነት ናብራ ክነብሩ ከዓ ኣብዚ ይምዕዶም ኣሎ ምዕራፍ 4 ጥቕሲ 3 ከዓ ረኢኹም ፍቓድ ኣምላኽ እዚ እዩ ክብርና ኣምላኽ እውን ስለዚ መጽሓፍ ቅዱስ ባዕሉ ፍቓድ ኣምላኽ እዚ እዩ እንድሕር ኢልካ ፍቓድ ኣምላኽ እዚ እዩ ሓደ ትርጉም ኣየድልየን እዩ ክብርና ኣምላኽ እውን ስለዚ ፍቓድ ኣምላኽ እዚ እዩ ቅድስናኹም ካብ ምንዝርና ክትርሕቁ እሞ ከምቶም ንኣምላኽ ዘይፈልጡ ኣሕዛብ ብፍትወት ትምኒት ዘይኮነስ ነፍሲ ወከፍኩም ነታ ሰበይቲ ኺዳኑ ብቅድስናን ብኽብርን ብምሕላይን ክፈልጥ ደጊሙ ከዓ እንታይ ኢልዎ እዚስ እንታይ ኢልዎ ፍቓድ ኣምላኽ ኢልዎ ክብርና ኣምላኽ እውን ንምንታይ ተልኩም ውርድ ኢሉ ኣምላኽሲ ንቅድስና እምበር ንርኽሰት ኣይፀዋዓናን ስለዚ ብሩኻት ኣሕዋተይ ብጸጋ ኣምላኽ ተደጊፍና ንኣምላኽ ንፈለየሉ ኣሜን ቅድስና ንእግዚኣብሔር ኣብዚ ጽሑፍ ጎሊሑ ንረኽቦ ቃል ቅድስና ድብል እዩ ክብርና ኣምላኽ እውን ምዕራፍ 5 ጥቕሲ 23 ከዓ ኣብ መወዳእታ ከምዚ ኢሉ ኣብ ኩለን መጽሓፍሲ ጠቒስዎን ብዛዕባ ቅድስና ኣምላኽ ሰላም ባዕሉ ንኹሉ ክንተራኽቡ እንታይ ግበሮ የቐድሶ በቲ ምጽኣት ኢየሱስ ክርስቶስ ብዘሎ መንፈስኩም ነፍስኹም ስጋኹም ብዘይ መንቅብ ክርከብ እንታይ ግበር ይተሓሎ ኢየሱስ ክርስቶስ ጎይታ እዩ ባር ለምንታይ ጽሒፍሎም ተልኩም ድማ ክርስትና ናብራ እዩ ናብራ ስለ ዝኾነ ከዓ
ቅዱስ ናብራ እንዳነበሩ ተጠቅሱን ካለ ከነብቦ ነኺልና መኻ በእዳዎም እንዳጻዓሩ ብስርዓት ከማላለሱ ስለዚህ ነገር እዚ ጽሒፍሎም አሜን እምበር ቃል አምላኽ ኣብዞም ሰብ ተሰሎንቄ እንታይና ንርኢ ዘለና ኃይሉ የእትዩ ቃል አምላኽ እንታይ ስለ ደኾነ ኃያል ስለ ደኾነ ውጽኢታውያን ክገብሮም ጀሚሩ አይኮነን እንደገና ጸለውቲ ክገብሮም ጀሚሩ አርአያ ክኾኑ ክገብሮም ጀሚሩ ጳውሎስ ነዛ መልእኽቲ እዚኣ ክጽሕፋ ከሎስ ተማሕበር ካብ ዝተመስረቱሉ ስሉሲ ኣብ ሓፂር ኣዋርሕ ከም ድጽሓፋ ኣብ ትሕቲ ዓመት ዋልባሽ ርግጸኛ ይኮንኩን ኣብ ውሽጢ ሓደ ዓመት ከም ድጽሓፋ ኣብ ውሽጢ ሓደ ዓመት ዝኣክል ግን ከመይ ዓይነት ለውጢ ኣምጽኦም ኢና ንሪኦም ዘለና ስለዚ ሕዋተይ ቃል ኣምላኽ ሓያል ክብርና ኣምላኹን ስለዚ ከምቲ ኣብ ሰብ ተሰሎንቄ ኃይሉ ዘእተወ አምላኽ አባና ውን ኃይሉ የእትዩ አሜን አምላኽ ኃይሉ አባና ቃል አምላኽ ኃይሉ አባና ተደይ አትሎሙ ኣብዝ መሐለና ዲና ኣብዝ ምህላውና ኮናይ ቃሉ ውጽኢት ስለዚህ እምበኣር እንታዩ ኣብ ሰብ ተሰሎንቄ ኃይሊ ቃል አምላኽ ኣብ ሰብ ተሰሎንቄስ እንታዩ ሰለስተ ነገር ከሪአኩም ቀዳማይ ኃይል ቃል አምላኽ ኣብ ሰብ ተሰሎንቄ ኣብ ምምላሶም ኃይል ቃል አምላኽ ኣብ ሰብ ተሰሎንቄስ ኣብ ምንታዮም ኣብ ምምላሶም ምዕራፍ 1 ጥቕሲ 9 እንታይ ድብል ቃል ንረክብ ሕዙ ነቲ ህያውን 1 ናይ ሓቂ አምላኽ ክልተ ማለት እዩ ነቲ ህያውን ናይ ሓቂ አምላኽን ከተገልግሉ ነቲ ካብ ምውታት ዝተንስአ እሞ ካብቲ ዝመጽእ ቁጣዓ ዘድሕነና ወዱ ኢየሱስ ከዓ ካብ ሰማያት ክጽበዩ ካብ ጣዖታት ናብ አምላኽ ካብ ናብ ድብል አስተውዕሉ ሕጂ ካብ ጣዖታት ናብ ምንታይ ናብ አምላኽ ከመይ ጌርኩም ከም እተመለስኩም እቲ ናባታትኩም ምእታውና ከመይ ከም ዝኾነ ዝነበረን ብዛዕባና ባዕላቶም ይነግሩ እዮም ግና ሓዋተይ እቲ ናባኻትኩም ምእታውሲ ኮንቱ ከም ዘይኮነ ባዕልኻትኩም ትፈልጡ ኣለኹም ቃል አምላኽ አባታቶምሲ ኮንቱ ኮይኑ አይተረፈን ክብርና አምላኹን ለምንታይ ቃል አምላኽ እንድሕር ከይዱ ናይ ምስላጥ ኃይሊ ኣለዎ ኮንቱ አይኮነን ስለዚህ ንዓኻትኩም ካብ ናብ ከም ትሳጎሩ ገይሩኩም እዞም ሰበብታ ኣብ ምንታይ እዮም ነይሮም ተልኩም ጣዖታት እዮም ዘምልኹ ነይሮም ጣዖታት መጽሓፍ ቅዱስ ክዛረበና ከሎ ኮንቱ እዮም ይድብል ኣማልኽቲ ኣሕዛብሲ ኩሎም ኮንቱ እዮም ዓይኒ ኣለዎም እዝኒ ኣለዎም አፍንጫ ኣለዎም የዳው ኣለዎም ስለዚህ ነቶም ናዓታቶም ዝገብሩ ኩላቶም ኮሞም ኾንዮም ኢሎ አምላኽና ግን ኢሉ አምላኽና ግን ኣብ ሰማያት ኣሎ ስለዚህ ህያው አምላኽ ኢልዎ ስለዚህ ህያው አምላኽ ስለዚህ ሐቀኛ አምላኽ ኢልዎ እዚኦም ናይ ሓሶት ኣማልኽቲ እዮም ሓቂ ኣማልኽቲ ይኮኑን አምላኽ ግን ሐቀኛ አምላኽ አምላኽ ግን ህያዊ ስለዚህ አምላኽና ኣብ ሰማያት ኣሎ ዝደልዮ ኩሉ ድማ ይገብር እዩ ባር ካብ ናይ ሓሶት ናብ ናይ ሓቂ ካብ ጣዖታት ናብ አምላኽ እንታይ ገይርዎም መሊስዎም ምምላስ ገይሩ ብሩኻት ሕዋት ርትዕ ኳይ ብዛዕባ ኢየሱስ ከዓ እንታይ ኢሉ ካብ ምውታት ዝተንስአ ካብቲ ዝመጽእ ቁጣዓኻ ዘድሓነና ምእንቲ ክጽበዩ ገይርዎም እምበር ርትዒ ሓያል እዩ ኣይኮነን ንርትዒ ብኻልእ ርትዒ ዝቕይር ኃይል ቃል አምላኽ ግን ስሙ ይባረኽ አሜን ለዚህ ጎይታ ክዛረብ ከሎ እቲ መንፈስ ሓቂ ምስ መጸ ንዓለም ብዛዕባ ሓጢኣታ እንታ ክገብራይ ክረትዓዩ እምበኣር እዞም ሰባት እዚኦም ኃይል ቃል አምላኽ እንተደይረትዖምሲ ከመይ ገይሮም ካብ ጣዖታት ናብቲ ሓቀኛ ዝኾነ አምላኽ ምተመለሱ እምበኣር ኃይል ቃል አምላኽ ኣብ ምንታይ ንርኢ ኃይል ቃል አምላኽ ኣብ ምምላሶም ንርኢ እዚ ዕብራውያን ክዛረብ ከሎ ናይ ዕብራውያን ጸሓፊ ቃል አምላኽ ህያውን መስለጥን እዩ ኣይኮነን ካብ ክልተ ዝኣፉ ሰይፉ ከዓ ይበልሕ እዩ ነፍስን መንፈስን መፈላለዩ ኣካላትን አንጉዕን
ክሳዕ ዝፈላለይ ዘስጥም ኣብ ሕልናን ሓሳብ ልብን እንታይ ይገብር ኢልዎ ዝፈርድ ኢልዎ ስለዚ ኣብ ልቦም ኣትዩ ሓይሊ ቃል ኣምላኽ ሰንጢቑ ኣትዩ እንታይ ገይሮም ነቲ ዝነበሮም ርትዒ ኣፍሪሱ ሓድሽ ርትዒ የእትሎም ስለዚ ካብ ናብ ክሳገሩ ክኢልዎም ምምላስ ኮይንሎም ክብርና ኣምላኹን እዚ ልብ እዚ ኣብ ኩሉ ይሰርሕ ከይመስለኩም ልክዕ ከምቲ ኣዋታቶም ዝሰርሐ ከዓ ኣባና ከዓ ሰሪሑ ንባልባሽ ከምቲ ናታቶም ጣዖታት ዘይብልና ክኸውን ዘይነበረና ክኸውን ይኽእል እዩ ናትና ንብሎ ጣዖት ግን ነይርና እዩ ዝኾነ ካብቲ ሓቀኛ ኣምላኽ ዝበሎ ዝኾነ ካብቲ ህያው ኣምላኽ ዝበሎ ደርሕቐካ ንሱ ናትካ እንታይ እዩ ናትካ ጣዖት እዩ ምሽ ንኣብነት ዝኾነና ጥራሕ ሓንቲ ጥቕሲ ክተቕሰልኩም ካብ ቀዳይ ቆሮንጦስ ምዕራፍ 6 ጥቕሲ 9 ከምዚ ይብል ዓመፅቲ ንመንግስቲ ኣምላኽ ከም ዘይወርሱዋ ዶ ኣይትፈልጡን ኢኹም ኣይትስሓቱ ኣመንዝራታት መምለኽቲ ጣዖት ዘመውቲ ሕንቁዋት ወይ ግብረ ሰዶም ዝገብሩ ሰረቕቲ ስሱዓት ሰካራት ተጻረፍቲ ዘረፍቲ ንመንግስቲ ኣምላኽ ኣይከወርሱዋን እዮም 4 ነጥቢ ክንደይ ነጥቢ ኦኬ ገሌኹም ከዓ ኢሉ ገሌኹም ከዓ ከማታቶም ነርኩም ኢኹም ኢሉ ሓቂ ዶ ሓሶት ገሌኹም ድማ ከማታቶም ነርኩም ኢኹም ግናኸ ኢሉ ሽዑ ግናኸ ሕጂ እንታይ ይገብር ማለት እዩ ኣፍራሲ ማለት ግናኸ ብስም ጎይታ ኢየሱስ ክርስቶስ ክብርና ኣምላኹን እስኻትኩም ድማ ኢሉ እሱ ድማ ኢሉ ምሽ ናብቶም ናቱ መፀ እቶም ናቱ ድማ ኣይተቐበልዎን ነቶም ዝተቐበልዎ ሽዑኡ ኣብ ምድሪ ከሎ እንደገና ኸ ሕጂ ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ስለዚ ግና ኽና እስኻትኩም ማለት እዩ ብስሙ ምእማንኩም ማለት እዩ ውሉድ ኣምላኽ ምዃንኩም ሓደ ካልኣይከ ብመንፈስ ቅዱስከ ጎይታና ኢየሱስ ክርስቶስ ብመንፈስ ኣምላኽን ካይብል ልክዕ እስኻትኩም ድማ ናይ ምድሓንኩም ቃል ወንጌል እንታይ ምስ ገበርኩም ምስ ሰማዕኹም ሓይሊ እቲ ቃል ምስ ሰማዕኹም ንዑ ከዓ እንታይ ምስ ገበርኩሞ ምስ ኣመንኩም ብናይ ተስፋ መንፈስ ቅዱስ እንታይ ገበርኩም ተሓተምኩም ክብርና ኣምላኹን እምበር ብስም ጎይታና ኢየሱስ ክርስቶስን ብመንፈስ ኣምላኽን ሓደ ተሓፂብኩም ኢኹም ኣሜን ዶ ተቐዲስኩም ኢኹም ጸዲቅኩም ኢኹም 4 ነጥብ እንደገና ኢየሱስ ክርስቶስ ጎይታ እዩ እምበር ኣብኦም ጥራሕ ደይኮነ ኣባና እውን እንታይ ገይሩ እዩ ምምላስ ገይሩ እዩ እምበር ሓይሊ ቃል ኣምላኽ ኣብ ምንታይ ንርኢ ሓይሊ ቃል ኣምላኽ ኣብ ምምላስ ንርኢ ኢየሱስ ክርስቶስ ጎይታ እዩ ካልኣይ ሓይሊ ቃል ኣምላኽ ኣብ መንፈሳዊ ዕቤቶም ከዓ ንርኢ ሓንሳብ ጥራሕ ተመሊሶም ጠጠው ኣይበሉ ምሽ ክርስትናስ ምውሳኺ ክርስትናስ ምዕባይ ኣይኮነን እዞም ሰባት እዚኦም ተመሊሶም ጥራሕ ደይኮነስ ኣብ ሓፂር ግዜ ከዓ ክዓብዩ ከለዉ ኢና ንርኢ ኣብ ቀዳይ ምዕራፍ ሞ ንኸይድ ኣቡ ተሰሎንቄ ካብ ጥቕሲ 5 ጀሚርና እንድሕር ኣንቢብናዮ ቀዳይ ምዕራፍ ከምዚ ይብለና ኣባኻትኩምን ምእንታኹምን ከመይ ከም ዝነበርና ከም ትፈልጥዎ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን ከኣዩ እምበር ብቓል ጥራሕ ኣይመፃናኩም ንስኻትኩም እውን ብብዙሕ ጭንቂ ኢልዎ ብናይ መንፈስ ቅዱስ ሓጎስ ብምቕባልኩም ሰዓብትናን ሰዓብቲ ጎይታን ኮንኩም ክብርና ኣምላኽ ይኹን ስለዚ ነቶም ኣብ መቆደንያን ሕዙ ኣካያን ዘለዉ ኩላቶም ኣመንቲ እንታይ ኮንኩሞም ኣርኣያ ኮንኩሞን እምነትኩም ብኣምላኽ ናብ ዘሎ ስፍራ ወፂኣላ እምበር እቲ ቃል ኣምላኽሲ እቲ ቃል ጎይታስ ኣባኻትኩም ኣብ መቆደንያን ኣካያን ጥራሕ ኣይኮነን እተሰምዐ እሞ ክንዛረበሉ ኣሕለና ነይሩ ጳውሎስ በቃ ብዛዕባኹምሲ ክዛረብ ከማን ኣሕለኒ ተሓጒሱ ኣብዚ ሓደ
ሰዓብትናን ሰዓብቲ ጎይታን ድብል መሰልትናን ሰዓብቲ ጎይታን ኮንኩም ኣለኹም ይብላ ምን ሓድሽ ትርጉም ንዓና እንታይ ጌርኩም መሲልኩም ነዛ መልእኽቲ መን እዮም ጽሒፎማ ጳውሎስ ጢሞቴዎስ ስልዋኖስ ምሽ ንዓና እንታይ ጌርኩም ስለዚ ጳውሎስ ከምቲ ኣነ ንክርስቶስ ዝመስሎ ዘለኹ ሲ ንዓይ እንታይ ግበሩ ምሰሉ ስለዚ ኣብ ህይወቶም ሓይሊ ቃል ኣምላኽ ሲ እንታይ ለውጢ ከም ደምፀ ናብ ክርስቶስ ከምስሎም ናብ ጳውሎስ ከምስሎም ከም ጀመረ مش ناي كريستنا نمود تعلموس انتاي نكريستوس كنمثال كبرنا أملاهم سلازي نما سكاب كريستوس دمت ناتلوتنا نعنا مثلنا نقي تطوعي نبلنا هكاي سلازي مثلتنا عندنا أتجرم كالكا سعبت قويتان كونكم كلا لا يكون تنزعل قويتا خزارب كله كسعب النزدلي مجمرة أنت قبل قال باولوس كسب كلهم كله مكره خمس أكمي دا وليهم سبيهم له أقدمنا نجيرنا كمالنا مكره خمس مسئلهمش قويتان تحت قبلكم سي مسوخة أنت لكم مكره لكم سلزي قويتا أنت يقول له نفسه أنت يكبر يقبض نفسهم كبيسهم يوم نقويتان تجيرهم سعيبهم مسقولها يلعل سلزي أبتصفحها سعبني سلن ساعتكم بحق يلو مستقلوا مسكلكم حسكم سي سعبتي قويتا كونكم يخميلو يسوع كرسوس قويتاي أرأي كونكم يلو ورهم دما نامنتاي نبذل لابو سفران تاجيرة متسهلو بار أم منفساو عبيتهم كا قال أم حيل قال أملاخ نري مالتي قال باش تغسل معرف سلسة تقشدشته ندحرينا يوم كم زيلوهم حجر ما جنات إميت إسكابا خدكونا وانا مسيو كم تنحنا أنا فوقكم زلنا كترينا إن أنا فوقكم كل ساعة بتصبوكم تذكرنا بناء أمنا تكون فوق رخومن مس أبصرنا إميت إس مستمس إميت إس نايت إميت إس مملاسي بزعبا هيوتوم سي نبأولوس نتاي نيرو بسرات نيرو كبرنا أملاخون مبار أم منفسا هيوتوم ما أبوخا حيل على أملاخ أبتلو تخا أنري مالتي نمو داتا عرف سلسته حيل قال أملاخ أب تثبيتهم كأنري مليسوهم يكون أم مملاسهم رينا أم معبايهم رينا أم متصبايهم كأنري معرف حدا تصي سلسته خمس بلنا إجزابير كأن نركب أبكر ما أملاخن أبونان نتي جبري أمنتكم صعري فأورهم تعجستي تسفاهم لذي أمنت بزي مجبر انتها موتيا سلذي تجبرجن وتصيتنا يمنتها أبز بلاد له وتصيتنا أمنتها سلذي وتصيتنا أمنت دخنت جبرهم كلاي فقر انتها تدليا صعري ويد ما تتصعرس بفقر استدرخت تكون الله كريستوس أفكرناي آمين دو أفكرنا ترى حد يكون أم مسكر كأنت غيرناي تتصعيرناي سالسي تكنتاي لهم تسفا تعجستهم بتعجستي نتا تسفا انتاي قبر نيرهم بملئتا معرف بزعام ساعات كريستوس كمتي صحاف ترينا لا تاب زيادة لا تسفا خالد تسفا يكونت ناي كريستيان تسفا عباي تسفا حنت تسفا الساخا مسعات كريستوس يا أبز مدري راح تسفا نقبر نيرنا انت نخونسي كاب كل سب ندنقص مخنا نيرنا إلو باولوس تسفا ناقن كريستوس كمزي يمتص خالو ما أرزم سوازيهم كه نعو نتي قويتا أنت يقبر نيرهم تصبين نيرهم بار حيلق على الأملاخ أم مملاسهم حيلق على الأملاخ أم منفساو عبيتهم حيلق على الأملاخ كه أب نكريستوس متصبيهم أب آتهم كسرح كلون نري دكعهم من هنا أب زخينا يسوس متصالو لنا هنزمر وعنا كمهم حيلق على سلداء وناي آمين دو حدا تسفال لنا آمين إذن قورت تي نتصبيها كمسي أي كدوم قينيها يسوع كرسوس قويتاي مبار يحتر أبيلنا يموت أتاقل نجر كنجركم زي أباتهم حيلق على أملاخ نخسرح ها زي قبرص انتي خون انتي تمستر نايسب تسلون كي خابز معرف زي انتي ننبب ويكا انتي نتصنع ثلاثة نجر كنجركم حتر أبيله هذا
ሰብ ተሰሎንቄ ንቃል ኣምላኽ ከም ቃል ኣምላኽ ምቕባሎም ኣሜን ምዕራፍ 1 ጥቕስ 5 መኺዱ ከም ዝድብል ቃል ትረኽቡ ጥቕስ 6 ንስኻትኩም ሲ ብብዙሕ ጭንቅን ብናይ መንፈስ ቅዱስ ሓጎስን ነቲ ቃል እንታይ ብምቅባልኩም ኢልዎምሽ ብሓጎስ ብናይ መንፈስ ቅዱስ ሓጎስ ነቲ ቃል እንታይ ገይሮሞ ተቐቢሎሞ ኣብታ ቀንዲ መሪሕ ጥቕስና ናይሉ ማዓንታ ምዕራፍ 2 ጥቕስ 13 እንታይ ኢሉ ምእንቲ እዚ ነቲ በኣና ተሰብከ ቃል ኣምላኽ እቲ ቃል ኣምላኽ ብመን ተሰቢኹ ብበዓል ጳውሎስ ብበዓል ጢሞቴዎስ ብበዓል ስልዋኖስ ተሰቢኹ እቲ ቃል ኣምላኽ እቲ በኣና ተሰብከ ቃል ኣምላኽ ምስ ተቐበልኩሞ እሞ ንሱ ኣባኻትኩም እተኣምኑ ዘለኹም ዝዓዮ ዘሎ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩሞ ኻይሉ ስለዚ እቲ ቀዳማይ ከምዚ ዓይነት ሓይሊ ቃል ኣምላኽ ኣብ ህይወቶም ክሰርሕ ዝገበሮ ንቃል ኣምላኽ ዘለዎም ኣቀባብላ እዩ ኣሜን ስለዚ ቃል ኣምላኽ ብመን ተሰቢኹ ብደይ የገድስ ቃል ኣምላኽ ከም ቃል ኣምላኽ እንድሕር ተቐቢልናዮ ቃል ኣምላኽ ናይ ምስራሕ ሓይሊ ኣለዎ እዚ ኸኣ ኣብ ቀዳማይ ጴጥሮስ ኩላትና ንፈልጦ ጥቕስ ኣሎ እግዚአብሔር ሕያዋይ ምዃኑ ጥዒምኩሞ እንተዳ ኮንኩም ሲ ኣሜን ዶ እግዚአብሔር ሕያዋይ ምዃኑ እግዚአብሔር ሕያዋይ ኣሜን እግዚአብሔር ሕያዋይ ምዃኑ ጥዒምኩሞ እንትኾንኩም ሲ ብኡ ንምድሓን ምእንቲ ክትዓብዩ ሲ ከምቶም ሕጂ ዝተወልዱ ህፃናት ቆልዓ ክውለድ ከለኹም ሪኢኹም ኣለኹም ውልድ ምስ በለ ከመይ እዩ ነቲ ናይ ኣዲኡ ጡብ ሃነፍነፍ ድብሎ መን ምሂርዎ ኢኻ ስጋብ ትብል ኢኻ ትኸውን ማለት እዩ ስለዚ ንዕኡ ኢሉ ማለት እዩ ነቲ ሕዋስ ዘይብሉ መንፈሳዊ ፀባ ግበርዎ ኢሉ ባህግዎ ሓቂ ሕዋስ ተለዎ ኣይትባህግዎ ሕዋስ ዘይብሉ መንፈሳዊ ፀባ ግን ንዕኡ ግን እንታይ ግበርዎ ንዕኡ ባህግዎ እምበር ተቐዳመይቲ ንቃል ኣምላኽ ከም ቃል ኣምላኽ ምቅባሎም ካልአይቲ ንቃል ኣምላኽ ከም ቃል ኣምላኽ ምኽባሮም ኣብ ካልኣይ ተሰሎንቄ ኣብ ካልኣይ ተሰሎንቄ ከምዚ ኢሉ ጽሒፉ ኣሎ ምዕራፍ 3 ካብ 1 ስጋብ 2 ከምዚ ይብል ብዝተረፈ ኣቱም ኣሕዋትና እምነት ናይ ኩሉ ሰብ ኣይኮነትን እሞ እቲ ቃል ኣምላኽ ቃል እግዚአብሔር ከምቲ ኣባኻትኩም ዝኾነ ዘሎ ምእንቲ ክጎይይን ክኸብርን ሲ ካብቶም ዓመፅ ሰባት እኩያት ሰባት ክንድሕ እንታይ ግበሩና ኢልዎም ጸሊልና ሕጂ ቃል እግዚአብሔር ኣምላኽ ምእንቲ እንታይ ክኸውን ምእንቲ ክጎይ ክብርና ኣምላኹን ቃል እግዚአብሔር ይጉየዶ ብዘይ ምኽልካል ይጉየዶ ምስ ኩሉ ተግዳራቱ ይጉየዶ ስለዚ ቃል እግዚአብሔር ኣባኻትኩም ጎዩ ጥራሕ ኣይኮነን ኣባኻትኩም ድማ እንታይ ገይሩ እዩ ከቢር እዩ እዚ ከቢር ይድብል ቃል ከምዚ ኣቦኻን ኣዴኻን ኣብ ምድሪ ምእንቲ ዕድሜኻ ክነውሕ ሲ ኣቦኻን ኣዴኻን ኣኽብር ከም ተጻሓፈ ልክዕኹም ዓይነት ንቃል ኣምላኽ ሲ ኣኽብሮት እንታይ ይግበርኩም ይሃልኹም ስለዚ ሰብ ተሰሎንቄ ንቃል ኣምላኽ የኽብርዎ ነይሮም ወይ ድማ በቲ ቃል ኣምላኽ ነቲ ቃል ኣምላኽ እንዳመጎሱ ብዛዕባኡ ይዛረቡ ነይሮም ነቲ ቃል ኣምላኽ ከዓ ይኾርዑሉን ይምክሑሉን ይሕበኑሉን ነይሮም ስለዚ ካልኣይ ድማ እንታይ እንተኢልና ንቃል ኣምላኽ ከም ቃል ኣምላኽ ምኽባሮም ናይ መወዳእታ ሓንቲ ንቃል ኣምላኽ ድማ ከም ቃል ኣምላኽ ምንባሮም እዚኣ ሕፅር ኣቢለ ክነግረኩም ኣብዚ ክርስትና ናብራ ምዃኑ ነጊርዎ ኣይኮነን ኣብ መጽሓፍ ቅዱስ ድማ ኣብ ያዕቆብ እንታይ ይድብል ገበርቲ ቃል ኩኑ እምበር ርእስኹም እንዳጠበርኩም ሲ ሰማዕቲ ቃል እምበኣር ሰብ ንርእሱ ክጥብራ ይኽእል እዩ ብምንታይ ኢኻ ጥብራ ቃል ኣምላኽ ብምስማዕ ሰማዕ ኣለኹ እንዶ የንብብ ኣለኹ እንዶ እቲ ዋናዕ ናይ መጽሓፍ ቅዱስ ናይ ቃል ኣምላኽ ዕላማ እንታይ እዩ ሰሚዕናዮ ኣንቢብናዮ ተሰቢኽና እንታይ ክንገብሮ ኣለና ከነተግብሮ ክንክእል ኣለና ክንነብሮ ክንክእል ኣለና እምበኣር እዚ ዓይነት ሓይሊ ኣብ ሰብ ተሰሎንቄ ክኸውን ደኸኣሎ ምኽንያት ሓደ ንቃል ኣምላኽ ከም ቃል ኣምላኽ ምቕባሎም ክልተ ንቃል ኣምላኽ ከም ቃል ኣምላኽ ምኽባሮም ሳልሳይ ድማ ንቃል ኣምላኽ ከም ቃል ኣምላኽ ምንባሮም ኢየሱስ ክርስቶስ ጎይታይ ካብ ደለና ክንትስኢና ክንጽሊና እግዚአብሔር በዛ ሰዓት እዚኣ ወይ ከዓ በዛ መዓልቲ እዚኣ እንታይ ተዛሪብና
ካብ መጀመርያ ትሕዝና ንመሃር ነርና ሓውና ዝገርም ናይ እግዚአብሔር ቃል ብዛዕባ ራእየ ዮሐንስ ምህረና ነይሩ ብድሕሪኡ እውን እግዚአብሔር ብመዝሙር ተዛሪብና አሁን ምስክርነት አምላኽ ዝገብሮ ዘሎ ሁሉ ነጊረኩም ሕጂ እውን እግዚአብሔር ብቃሉ ተዛሪብና እስከ በዛ መዓልቲ እዚኣ ሓንሳብ ንሓንቲ ደቂቕ ካብ ሓንቲ ደቂቕ ካደይ ትበዝሕ ንቃል አምላኽ እስከ እናስተንተናዮ ብዛዕባኡ እንዳሓሰብና ክንጽሊና አምላኽ መስገን ከም ቃልካ ክነብር ደግፈኒ ክንብሎ ኢና ንቃልካ ድማ ከም ቃልካ ክቕበሎ ርድኣኒ ንቃልካ ከም ቃልካ ክኽብሮ ሓግዘኒ እስከ እንዳበልና ንሓደ ክልተ ደቃይቕ ክንጽሊና አምላኽ መስገን በስ ይክራባ ዲላላ ማሶፕራ ጀረ ዴክላራሲያ ሃሌሉያ ቃል እግዚአብሔር ሕያዊ አሜን ቃል እግዚአብሔር ሕያውን መስለጥን ይሞ ይልናሎ ክብርና አምላክ ይሁን እግዚአብሔር ስለ ተስፋታቱ ሽሙ ይባረክ እግዚአብሔር ስለ ተስፋታቱ ሽሙ ይባረክ ምሳይ ይሁን ሐሳብኩም አይወሰድ ክብርና አምላክ ይሁን ኢየሱስ ጎይታ አሜን ምናልባት ለምልጥ ነፍሲ አይትሳኛሞ ምናልባት ነዚ ጎይታ እዚ ነዚ ህይወት ዝልውጥ ነዚ ናብራ ዝልውጥ ነዚ ዝኸበረ ተስፋ ክጽበ ዝገብር ጎይታ ክስዕቦ ይደሊ ኣለኹ ዝብል ሰብ ተሎ ንምልክት ኢዱ ክርኢ ይደሊ ኣለኹ ንምልክት ነዚ ጎይታ እዚ ክስዕቦ ይደሊ ዝብል ሰብ ተሎ ሓደ ነገር ይርኢ ነይረ ናይ ጫት ምልማድ ዘለዎ ሰብ ናይ ጫት ጎልንሰይ ተኽትከውን ትኽእል ወዲ ናይ ጫት አይ ዶንት ኖ ስትሬንጅ ግን ናይ እግዚአብሔር መንፈስ አይስሕትኒ ክብርና አምላኽ ይኹን ሎማዓንቲ ብኢየሱስ ክርስቶስ ስም ምፍታሕ ክኾነሉ ክጽልይ አምላኽ ይመስገን بيسوس كريستوس ياوشم والفي زبله لمدي زبله خلو مأسرتي زبله خلو يسبر بيسوس كريستوس سب كوينو خم انسسا قصري خبلع زغبره ناي ጫት መንፈስ በክርስቶስ ኢየሱስ ስም ይሰበር ሰበር በክርስቶስ ኢየሱስ ያውሽም መፍታህ ይሆናሉ አሜን ኢየሱስ ጎይታዩ ኢየሱስ ጎይታዩ ምናልባት ጎይታ ተቀበል ዘሊ ኮሚት ገብር ርዕሱ ህብዘልን ጎይታ አመንጎና ያለን ሁላትና በጎይታይና ክብርና አምላክ ይሁን ኢየሱስ ጎይታዩ ሃሌሉያ ሽሙ ይባረክ እግዚአብሔር ሰናይ አሜን አሁን እግዚአብሔር ይባረካ አይ ካወይ እግዚአብሔር ይባረካ it was wonderful ክብርና አምላክ ይሁን አብት ጊዜ ግን አብ ጊዜ አምላክ ያati አሜን አሜን እንደሰምዕ አብ ጊዜ አምላክ ጊዜ ይቆጸርኒ ክብርና አምላክ ይሁን አሜን ሃሌሉያ ደስ ብል ጊዜ ጸኒሕና ለአምላክ ነመስግን ነው አባን ባረከ ካልሆነ ዝመለስካና ንስኻኻ ካብ ጣዖታትና ዝመለስካና ካብ ማእሰርትናትና ካብ መሐለኻታትና ሁሉ ዝፈታሕካና ንስኻኻ ሞ ተመስገን ንብለክ ካልሆነ ንወድኻ ኢየሱስ ክርስቶስ ካብ ሰማያት ክንጽበ ርእስና ናባኻ ገጽና ኸነቕንዕ ዝገበርካና ንስኻኻ ሞ ተመስገን ናው ዝጥምቱ ኩሎም ገጾም የንጸባርቁ ገጾም ካ ከቶ አይሐፍርኒ ጽሕፊሞ እዛ ተስፋ እዚኣኻ ስለዘይ ተሕፍር ተመስገን ብለካለና እዛ ተስፋ እዚኣ ዘላቶ ዘበለ ክሉ ከምቲ ንሱ ንጹህ ዝኾነ ርእሱ የንጽሓሎ ኢልካና ኣለኻሞ ምንጻሕ ይኸውን ስለ ዘሎ ኣብ ህይወትና ተመስገን ነንመዓልቲ ምጽራይ ይኸውን ስለ ዘሎ ተመስገን ካብቲ ማሊሎም ስለ ዝነጻሕና ተመስገን ቅድሚ ምእታውና ካብ ዝነበረና ተሓሳስባ ብቃልካ ምንጻሕ ስለ ዝገበርካ ተመስገን ብክርስቶስ ኢየሱስ ብቃልካ ወልፊ ዘበለ ሁሉ ስለ ሰበርካ ተመስገን ማእሰርቲ ስለ ዝፈታሕካ ተመስገን ስለ ህያው ዝኾነ ቃልካ ተመስገን ከምቲ ብሓቂ ኮይንዎ ዘሎ ከም ቃል ኣምላኽ ኣብ ህይወትና ይዕየ ከምቲ ብሓቂ ኮይንዎ ዘሎ ከም ቃል ኣምላኽ ኣብ ህይወትና ሓይልን ብርቱዓን ይፈኑ ብኢየሱስ ክርስቶስ ያው ሽም ምሳኻ ዘይሰማዕ ዘበለ ሁሉ ሽም ኢየሱስ ክርስቶስ ይቆረጽ ወይታ ስለ ሁሉ ሰናይካ ተመስገን ሓውና ካንባርኾ ለና ኣብ ዝኸደ ዘበለ ሁሉ ንፍረኽ ትገብሮ ንጽልይ ኣለና ዝኣተወ ዘበለ ሁሉ ዝረገጾ ዘበለ ሁሉ ከተውርሶ ብሽም ኢየሱስ ክርስቶስ ንጽልይ ኣለና ህዝቢ ኣምላኽ ንባርኾ ለና በዚ ሎሚ ሰምዖ ቃል ህያው ዝኾነ ቃል እባርኾም ኣለኹ ናይ ትራንስፎርሜሽን ጊዜ ይኹነሎም ናይ ምጽባይ ጊዜ ይኹነሎም ናይ መምላስ ጊዜ ይኹነሎም بكريستوس ኢየሱስ ስም እግዚአብሔር አቦ ሐሳባት ልቦም ቃላት አፎም ኣብ ቅድሜ ካመታን ብህግ ክኸውን ብቃል ካመለሶም ነፍሰይ ንሱ ይመልሳ ጽሑፍ እዩ ንነፍሰይ ይመልሳ ጽሑፍ በኢየሱስ ክርስቶስ ምምላስ ይኹን ምሕዳስ ይኹን
بكريستوس ኢየሱስ ያው ሽም አሜን እግዚአብሔር ይባርኩም እግዚአብሔር ሰናዩ ቅዱስ مسعام ሰላም ክንባሃሊና ጸጋ ጎይትና ኢየሱስ ክርስቶስ አምላክ ህብረት መንፈስ ቅዱስ ምስኩላትናዩ ተባረኹ